ንዓና ዝሃበ ሓቂ ዝመስል ህይወት ፊልም እዩ። ፊልም ዝመስል ህይወት ሓቂ እዩ። ህይወት ናይ ሓደ ሰብ ማለት እዩ። ኣብ ዓድና ኩሉ ሰብ ተዋሳይት፣ ተዋሳይት ናይ ህይወት ወይ ተዋሳይት ናይ ስራሕ ፊልም ማለት እዩ። ሕጂ ኣብ ዓድና ኩሉ ሰብ ፌማስ እዩ ማለት እዩ። ኣብ ኤርትራ ሰብ ፌማስ ዘይኮይኑ የለዋን። ኩሉ ሰብ ፌማስ እዩ ማለት ሲ ድምፂ ኣሎ፣ ዛንታ ኣሎ፣ ዘይትፈቶ ዛንታ ኣሎ ካብ ሰባት ልቢ ማለት እዩ። ሕጂ ናና ሕጂ ለሚድዋ ካባኹም ስለ ዝወስድና ኣለና፣ ካባኹም ክከትል ኣለና። ሕጂ ዳ በቃ ህይወት ከምኡ እዩ፣ ህይወት ከምኡ እዩ። ህይወት መንገዲ ኩሉ ግዜ ዝብለና ህይወት መንገዲ እዩ። ኩሉ ትምህርቲ ኣለዎ። እቲ ፕሮሰስ ናይ ህይወት ትምህርቲ ኣለዎ። ትምህርቲ ከመይ ማለት እዩ? ትምህርቲ ናይ ህይወት ማለት እዩ። ከምዚ ኩሉ ሓደሽ ነገር ኣለዎ። ኩሉ ግዜ፣ ኩሉ ግዜ ሓደሽ ነገር ኣለዎ። ግን ድሃር ታናለካ በቃ እዚኣ ዓባይ ነገር፣ ዓባይ ነገር እዩ። ታና ካሊእ ጉዳይ ኣምላኽ እቲ ነታ ዝላትና ህይወት እዩ። ታና በቃ ኩላትና ታና ደሊና። ሕጂ እንታይ ክብለካ ደለ ያፌት፣ ያፌት ቀደምካ ጽሩይ ኢኻ። ያፌት ቀደምካ ቅኑዕ ሰብ ኢኻ። That we must have water hydrants in all parts of Kampala. ረት ዕዳጋ ጣውላ ራዕሪዕኻያ ምኻድ፣ ዶስ ልቢ ሰብ ቀቲልካ ብዋጋ ልቢ ሰብ ክትነብር ምፍታን? ኣየናይ እቲ ሓቂ? ኣብ ደንደስ ልቢ ጸኒሐ ደፊኣ ጸኒሐ። ኣነ ኣብዚ ከተማ ዝተወለድኩ ንነገራት ብድላይ መዓዝን ኦኬ። ኪዱ ይምርዖን እዩ። እምቢ ኣይምርዖን። ኣይምርዖን ብሲንግል ክነብር እየ ንዘለኣለም። እምቢ። እምቢ ይምርዖን። ኮፍ ኢለ ክነብር እየ። ዋላ ጠጠው ጠጠው ኢለ ዋላ ይንበር። ኣይምርዖ ይወልድ ኣይዝምድ። በቃ ሲለ ክነብር እየ። እንዳበላዕኹ እንዳሰተኹ እንዳሰራሕኹ ሲለ ክነብር እየ ንውልቀይ። መን ይምልከቶ? መን እዩ ዝእውዶ እዚ? ዋ። A few moments later. እንታይ እሞ ክብል፣ እንታይ እሞ እንታይ ከ፣ ሰሪጹኒ ፍቕራ ብኣ ሓቂቐ። ወረ ካብ ምህላው ብዘይ ብኣ ወይቀ፣ ፈትሊ ከም ዘይብሉ ሽምዓ ዝመኸኸ። እንተ በልኩስ ሕራይ፣ ኣፍቂረ የፍቂረ፣ ኣፍቂረ። እንተ በልኩስ ሕራይ፣ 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 ኣፍቂረ የፍቂረ፣ ኣፍቂረ። መዓዛዛ ሽኩር ካብ ኩሉ ትሕረ፣ ሽኩር፣ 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 ልሳን ሽኩር፣ ጽብቕቲ ስኒ ብርሃን ዓይኒ ወይዛን ወርሒ እናዕለልኩ ሕቑፍ ከፍ ከብላ መድሃኒት ፈውሲ ጭንቂ ሻቕላ ዘዕልል ብድውድው ከናፍራ ዘይትጽገብ ዝዓባይ ዘለላ። ዘለላ፣ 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 ዘለላ። ህልም ኣፉ ተጣዒስካስ ህልም። ኦሆ፣ ኣሃ፣ ኦሆ፣ ኣሃ። ሰላም ሰላም፣ ከመይ ኢኹም? ከመይ ትውዕሉ? ኣበይ ሽግር ኣጋጢሙና ኣብ ካምፓላ ሆቴል። ከማ ዝርእየካ ኣለኹ እዚኣ ስእሊ ኣበይ ሃዊ ኣጋጢሙኒ እዚኣ ሃዳሪ እሞ ዚራንጎ ሱፐርማርኬት ኣብ ሰገ ማለት እዩ። ፊት ሃፒ ቦይስ በቃ። ኣብ ካምፓላ። እዚ ዜና ሸር ግበሩ ኣብ ኩልኩም ቤተሰብኩም ስድራኩም ኣብ ካምፓላ ዝኮመድ። ሓወይ ከማ ዘጋጢሙና ህይወት ናይ ሰባት ሓሊፉ ማለት እዩ።